ሓደ ብጽቡቕ ዝቀራረበኪ ወዲ ብፍቕሪ ድዩ ዝቀራረበኒ ወይ ብምሕዝነት ወይ እውን ብኻልእ ንምፍላይ ትጽገሚ ዶ? ሰባት ኣፍቃሪኺ ከም ዝኾነ ዝሓምይዎ፣ ብዙሕ ግዜ ምሳኺ ዝረአ፣ ንስኺ ግን ከም መሓዙ እዩ ዝሓስበኒ ትብልዮ ወዲ ኣሎ ዶ? ኣፍቂርክዮ ኣባኺ ዘለዎ ስምዒት ንኽትርድኢ ዘጸገመኪ ወዲኸ ኣሎ ዶ? ካብዘን ዘልዓልክወን ሰለስተ ሕቶታት እንተወሓደ ሓንቲ ሕቶ ኣብ ርእስኺ ትመላለስ እንተ ነይራ ብዙሕ ኣይትሕሰቢ። እዘን ዝህበኪ ሸውዓተ ምልክታት ብምጥቃም ክትፈልጥዮ ትኽእሊ ኢኺ። ቅድሚያ ግን ክቡራት ተኸታተልተይ፣ ንተኸታተልቲ ንዝለቆም ቪድዮታት ንምክትታል ነዚ ቻነል ሳብስክራይብ፣ ላይክ ክትገብሩ ይዕድም። እቲ ቀዳማይ ፍቕሩ ንዝሓብአኪ ወዲ ኣባኺ ዘሎ ኣመለኻኽታ ክትርድእዮ ትኽእልሉ እንታይ እዩ? ቦዲ ላንጉጅ ወይ ድማ ኣካላዊ ቋንቋ እዩ። ዋላ ብኣፉ የፍቅረኪ ኣይበልኪ፣ ዝተፈላለዩ ምልክታት ግን የርእየኪ እዩ። ምሳኺ ክኸውን ከሎ ከመይ ኣክት ከም ዝገብር ኣስተውዕልዮ። ብዙሓት ሰባት ዋላ እውን ኣብ ውሽጦም ዘሎ ፍቕሪ ደፊሮም ኣይግለጹ፣ ብኣካላቶም ግን ይገልጽዎ እዮም። ንኣብነት ክተዋግዑ ከለኹም ናባኺ ምሒር ይጠብቕ ዶ? ናብ እትሰርሕሉ ወይ እውን ትውዕልሉ ቦታ ከይመላለስ ዶ? ምንቅስቓሳትኪ ወይ እውን ኣቀማምጣኺ ይቐድሐኪ ዶ? እዚ ማለት ብሓደ ኣብ እተውዕሉ ናይ ኢድኪ ወይ እውን ናይ ካልእ ኣካላትኪ ምንቅስቓስ ርእዩ ከምኡ ክገብር ይምኩር ዶ? ሳይኮሎጂ ከም ዝሕብሮ እዚኦም ምልክታት ፍቕሪ ምዃኖም እዩ። ካልእ ድማ ናይ ዓይኒ ምጥምማት። ሓደ ወዲ ክጥምተኪ እንከሎ ስለ ዝፈተወኪ እዩ። ዘይትፈትዎ ሰብ ኣይትጥምቶን ኢኻ። ከውግዓኪ እንከሎ ዘይጥምተኪ ሞባይል እናረኣየ ዘውግዓኪ ወይ እውን ካልእ ዘመዓዱ እንተኾይኑ ግን ኣተኩረት ከም ዘይህበኪ እዩ ዘመላኽት። ካልኣይ፣ ሓደ ዘፍቅረኪ ወዲ እትፈልጥሉ ትኽእሊ ምሳኺ ግዜ ከሕልፍ ይደሊ። ሓደ ዘፍቅረኪ ወዲ ግን ከኣ ዝሓብአኪ ብፍቕርኺ ዝተሰኮረ ምዃኑ ምልክት ኩሉ ግዜ ንዓኺ ዝረኽበሉ መንገዲ የናዲ። ምሳኺ ብዙሕ ግዜ ከሕልፍ ይደሊ። መብዛሕትኡ ግዜ ደቂ ተባዕትዮ ንዝፈትውዋ ጓል ግዜኦም ሰዊኦም ወይ እውን ኣጠዓዒሞም ይረኽብዋ፣ የዋግዕዋ፣ ይጽሕፉላ፣ ከምኡ እውን ሓቢሮም ንኽዘናግዑ ይሓትዋ። ግን ኩሉ ወዲ ተባዕታይ ኣይኮነን። ሓደ ሓደ ሓፋር ደቂ ተባዕትዮ እውን ከም ዘለዉ ኣብ ግምት ምእታው የድሊ እዩ። ሳልሳይ፣ ብዛዕባ ካልኦት ደቂ ኣንስትዮ ኣየውግዓክን። እዚ ቀንዲ መፍለይ ዘፍቅረኪ ወዲ እዩ። ሓደ ዘፍቅረኪ ወዲ ኣብነቱ ንስኺ ኢኺ። ካልእ ጓል ኣንስተይቲ ኣልዒሉ ብዛዕባ ካልእ ጓል ኣንስተይቲ ኣየውግዓክን። ኣብዚ ክትርድእዮ ዘለኪ እንታይ እዩ፣ ምሳኺ ከውግዕ እንከሎ እከለ እኮ ከምዚያ፣ እከለ ከምዚ ተገብረት እናበለ ዘየውግዓኪ፣ ንዓኺ ከም ኣብነት ገይሩ ዝሓስበኪ እንተኾይኑ፣ ንስኺ ንዕኡ ፍልይቲ ኢኺ ማለት እዩ። ይፈትወኪ እዩ። ሓደ ዝፈትወኪ ወዲ ካባኺ ወጻእ ዝሓስባ ኣላቶ ኢልኪ ንኽትሓስቢ ኣይገብረክን። እታ ዝሓስባን ዝሪኣን ንስኺ ምዃንኪ ክትርድኢ ይገብረኪ። ራብዓይ፣ ሕቶታት ይሓተኪ። ብዛዕባኺ ክፈልጥ ይደሊ። ክትዛረብዮ ከለኺ እውን ጽን ኢሉ የዳምጸኪ። ንኣብነት ከምዚ ኢሉ ይሓተኪ፣ እንታይ ዓይነት ሙዚቃ ደስ ይብለኪ? ካብ ሕብርታት እንታይ ትፈትዊ? ከምኡ እውን ካበይ ከም ትውለዲ፣ ትውልድኺ ይሓተኪ። ሕውነት ከይህልወኩም ማለት እዩ። ዘለኪ ቅርርብ ምስ ኣወዳት፣ እንታይ ዓይነት ኣወዳት ከም እትፈትዊ ይሓተኪ። ሓምሻይ፣ ንዓኺ ክማርኽ ወይ ክምስጥ ይጽዕር። ብዙሓት ደቂ ተባዕትዮ ብዘለዎም ክእለት፣ ፍልጠት ወይ እውን መልክዕ ንዝፈትውዋ ጓል ኣንስተይቲ ክምስጥዋ ይጽዕሩ። ስለዚ ንስኺ ካብ ሕጂ ክትገብርዮ ዘለኪ በዞም ነገራት እዚኦም ኣስተውዕልዮ። ሻድሻይ፣ ካብ ካልኦት ኣጓላት ብዝበለጸ ንዓኺ ይንከባኸበኪ። ንኣብነት ኣብ ዘፍርሓኪ ቦታታት ሓቢርኪ ይኸውን። ምሸት ምሸት እውን እንተኾነ ይፋንወኪ፣ ከይትፈርሒ ማለት እዩ። ከምዚ ዝገብር ወዲ ድማ ንዓኺ ዘለዎ ክብርን ክንክንን የመላኽት። ሻውዓይ፣ ምሳኺ ክኸውን እንከሎ ሕጉስ ይኸውን። ምሳኺ ክኸውን ከሎ ሙዱ ይቕየር ዶ? ኣስተውዕልዮ። ምሳኺ ክኸውን ከሎ ኪርኪር ኢሉ ይስሕቕ ዶ? እዞም ነገራት ተዓዘቢ። ከምኡ እውን ምስ ካልኦት ሰባት ክኸውን ከሎ ኸ ኣነጻጽርዮ። ምሳኺ ክኸውን ከሎ ብፍሉይ እዚ ስምዒት ዝስምዖ እንተኾይኑ ፈቲኪ ኣሎ። እምበኣርከስ ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይዛዘም። ንቻነልና ሳብስክራይብ፣ ላይክ ክትገብሩ እናዓደምኩ፣ ከምኡ እውን ዘለኩም ሓሳብ ርእይቶ ኣብ ኮመንት ክትጽሕፉ እናዓደምኩ፣ ካልእ መዓልቲ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።